القري مسخ غري هلو خبري مسخ غري هلو خبري Everything so damn expensive for you. سلام تخطات نايت channel كما تكونوا تبوك تكونوا ناي وتر تمنيتيو لو وين نقولنا كمهرنا كنقحنا كنفلطون كنستوعلون زلنا زبلكو زيناتات حيزلكم قريبا لغو كساب موداتها مساي صنعو ابزار استزيا اب جرمن زغاتم زلو فلي قطباوي منقل قال كرينا زدما بزابا اندستري غلا زيكونه داركنا مول اوروباون كلغب زخل من هارناي واغاتاتينا خنري كال اب يوكرين تمرح زلنسكي فتنا قتلت كم سخايدلو ينقرالو اوروبا حبرت مس تشاينا وغنا يقطبا ويج كم زدلي مراحتنا يتكوميشن غليص الله منستري حبريتانا يرترا دما رياكت غيرولن يرت زينا هنرينا سون كومون بريزيدنتنا تشاينا شي اب اوروبا زغبرو زل عدتن باوروباويان زوهابو زلو غبره ملسن كرينا كلت عينت غبره ملس دما يزلو مجمريا ግን እስኪ ኣብቲ ጽንኩር ፖለቲካዊ ኩነታት ክናቱ እንታይ ዝካየ ዘሎ ኣብዚ ሓደ ነገር ክንሪና ንሱ ኣገዳሲ actively developing plans to eliminate President Volodymyr Zelensky. One of the most important tasks of the Russian network was to find agents among the military close to the president who could take you. So እንታይ ዝብል ዘሎ እንታይ ዝበሃል ዘሎ ናይ ዩክሬን ፕሬዚደንት ዘሎ ፕሬዚደንት ቮሎዲሚር ዘለንስኪ ፈተነ ቅትለት ከም ዝተኻየደሉ ሕጂ دحن حبريتا الناس معنا نخيد الزارب عرس خوين زولو يزي Ukraine's head of state hostage and later kill him. That was the spokesman for Ukraine's security service claiming to have uncovered a Russian plot to kidnap and kill President Volodymyr Zelensky and other senior military and political figures. Now, two officers in Ukraine's government protection unit. مبل كالاي غزي ناي جرمن ميديا نتيك اندي صقام غديفو ابناي كالوت حغرات قلطف زخونه وسانه كهب زخل مخانو بتدغاغامي ينصرالو انتايم زبلو زلو درو مصنعات كي ترغاغص دي گل خي تگبره ان فاكت كال ريبورت يسمعلو ناي سي اي ايد كلوا كم زخل وني زنجر زلو ابزيا كتنصرالكم زلوا قدمي 4 ورحدي ولا قلبي لحد ريبورت مصيركم نيره كبال دوتش فيل دمتن سدمنتايو ابراشا تقانقاني بوليتيكانيا زنبره الكسي نافالي زبحال بوتين يقتلوا تباهيلو بسفيح ابز معرباو عالم تزريبلو تراي دكونس بشم نافالي تباهيلو اقداتا تبع راشا خور تجميرو شمنا اقدا غيرو متشمناتو قدمي حد قدم 3 من 4 سومن كان امريكا كلتا غازيتا تايلوم بوتين يكونن قتلوا بوتين كم زي قتلوسي زرغاقص حبريتالو يلو موصيو ኣብቲ ግዜቲ ንዕላማናቶም ተጠቂሞምሉ ድሕሪኡ ግን እቲ ሓቂ ፑቲን ከም ዘይቀተሎ ፑቲን ድማ ኣብቲ እዚ ሰብ እዚ ብምንታይ ኣብ እስር ቤት ከሎ ይመይቱ ዘሎ መንቀቲልዎ መፅናዕቲ ንገብር ኣለና ዘቆተለ ግን ኣይፍለጥን እዩ ብምባል ራሽያን ፑቲንን መሊሶም ነይሮም እዚ ምዕራባዊ ሚድያ ግን ኣዊሉ ፑቲን ይቀትልዎ ይብል ነይሮም በተመሳሳሊ ሕጂ እንታይ ይብል ኣለዎ ንዘለንስኪ ፈተነ ቅትለት ናይ ራሽያ ሓይሊ ገይሩሉ ይበሃል ኣሎ እቲ ሓቂ ግን ኣብ ውሽጢ ዓዲ ወይ ካብ መንገዲ ሲአይኤ ዝተገበረ ከም ዝኾነ ኣሜሪካውያን ክኢላታት ክዛረቡ ሰሚዑ ኣለኹ ስለምንታይ እቲ عود كينات كناواح يدل سلو زلوزي من البعض كعليوه تقينهم نتا عود كينات تغيروا تقينهم ذك لك خلالو زدما لموتر ايوناي امريكاي بوليس تغيروا خلو تمراحي قدم مساعتهم زخي زنبره انصارهم كخي سلازخل نعوم لاي كم حدا بوليسيوم دوس ويز بات سلازي ابزوان زنتاينا نرزلنا راشا فتن قتلت يرات ليلهم حام كبرهم كارم جميرهم الله سلازي اسكن قتل كمي يزغزل راشا نزلنسك قتلوا يفتنوا ده ابسولوتلي قتلوا يقول بتحتاجن كابون العلون وي برك يقتلوا زخلوا كالوت كم زلوا دما مفلات يدلي مخنياتو البوليسيتات كاير كله ثم مرحتي مسون كسمع مسل زي have reportedly been arrested on suspicion of carrying out the plan which was allegedly orchestrated by Russian intelligence agents. Now, these aren't the first Ukrainian claims of Russian assassination plots as the war stretches into a third year. Zelensky said that in 2022 alone there had been at least 10 attempts to take his life. The American support. And now so انتهت بالدلا انتهي بحال زلو ولا كنت اسرع اسرع كلتنون كبابي 10 غزه فتنا قتلت كم استخايدلو ابوق سلو زلو راشا نزلنسكي قتلوا يدلي ده ابسولوتلي لك كمتي زلنسكي يوكرين بوتين قتلوا وزدلزي ني كوينات نبورتر ييو جن
ዘለንስኪ ካልኦት ጸላእቲ ዋላ ፈተውቱ ኣለዎ ካልኦት ጸላእቲ ካብቶም ፈተውቱን ክመፁ ከም ዝኽእሉ ምግንዛብ የድሊ እቲ ዓውደ ኩናት ዓለም ለኻዊ ስለ ዝኾነ ፖሊስ ንሶም ክቕይሩ ከለዉ ምቕያር ተኣቢቦም ገለ ነገር ክግበር ከም ዝኽእል እዚ ፍሉጥ ልሙድ ተርእዮ እዩ ወይ ብፍላይ ብናይ ኣሜሪካ ሓደ ልሙድ ተርእዮ እዩ እዚ ወላ ፕሬዚደንታት ናቶም እውን ሰይፍ ከም ዘይኮኑ ኣብዚ ዝንገር ሕጂ ንቐፅል እንታይ ይብሉ ኣለዎ እስከ ብዛዕባ ንእሽተይ ንስማዕ I'd like to welcome John Herbst. He was the U.S. ambassador to Ukraine from 2003 to 2006. After a long career in the U.S. State Department, he's now senior director of the Eurasia Center at the Atlantic Council. Thank you so much for joining us, Mr. Ambassador. Now, Ukraine's counterintelligence say they've uncovered a plot to kill President Zelensky and other high-ranking officials. How big do you consider the threat against Ukraine's senior leadership at this point? I don't have particulars regarding this beyond what's already been put in the media. But I do know, as your report mentioned, that there were numerous efforts to get Zelensky by the Russian forces in the first 6+ months of their big invasion. And of course, they all failed. So this would be a major coup for Moscow were they able to achieve it. So certainly the claims are plausible. እንታይ እዩ እቲ ዝበሃል ዘሎ እቲ ፈተነ ቅትለት ናብ ዘለንስኪ ዘቕንዐሲ ንምንታይ ዕላማ ክኸውን ይኽእል ናይ ብሓቂ ክሳዕ ክንደይ ኣገዳስነት ኣለዎ ክሳዕ ክንደይ ሓደገኛነት ኣለዎ ንዝብል ፍሉይ ወይ ድማ ካብቲ ኣብ ሚድያ ዘሎ ወፃኢ ሓድሽ ሓበሬታ የብለይ ግን እቲ ተኽእሎ ዘሎ ኢሉ ትኽክል እዚኣ ፀገም የብሉን ራሻ ንዘለንስኪ ክቐትልዎ ክፍትኑ ይኽእሉ እዮም ንዝብል ዝኾነ ይኹን ጥርጥር ክህሉ ይክእልኒ እዩ እቲ ሕቶ ግን ኤግዛክትሊ ተኻለ ዕላማ ግን ራሻ ክቐትልዎ ምክንያት ናይ ራሻ ከም ዘሎ ፈሊጡ ነቲ ሃጓፍ ክጥቀም ዝኽእል ከም ዘሎ እውን ምግንዛብ የድሊ እዩ ምክንያቱ ኣብቲ ዓውደ ኩናት ሕጊ ዝበሃል ሕጊ ኣለዎ ዝበሃል ኩናት ሕጊ ከም ዘይብሉ ግን ንዓለምና መን እያ ተፍልጦ ዘላ ራሻ ይኮነን ተፍልጦ ዘላ እስራኤል እያ ንዓለምና ዝኾነ ሕጊ ናይ ኩናት ዝኾነ ኢንተርናሽናል ሎው ከተኸብር ዘይትደሊ ምዃና እስራኤል እያ ዘላ ስለዚ ኣሜሪካ ናይ ብሓቂ ናይ ኩናትን ናይ ገለን ዘገድሳ ተኮይኑ መጀመርያ ንናይ እስራኤል ጉዳይ መዕለበ ክትገብረሉ ነይርዋ ንቆልዓን ሰበይትን ከም ሕሱም ተርግፍ ዘላ ሃገር ንዓዓ ቦምባን ኣፅዋርን ነፈርትን ታንክታትን ናሃቡ ከለዉ ተገምጢሎም ኣብዚ ንፑቲን ናይ ሞራል ሰባኽቲ ክኾኑሉ ከም ዘይክእሉ ኦፍኮርስ ኣብ ዩክሬን እውን ከምቲ ዘየላ ኣፅዋር ይህቡ ኣለዉ ክዕወቱ ስለ ዘይከኣሉ ጥራይ ኣብቲ እኒአው እስራኤልን ሓማስን ሲ ዝወዳደሩ ይኮኑን ዳዊትን ጎልያትን ከማን ክትብሎም ኣይትኽእልኒ ኢኻ ምክንያቱ ሓንቲ ዘረባላ ምናልባት ኣብ ካልእ ግዜ ትፈልጥዋ ትኾኑ ጀነራል ስብሓት ፍሬምሲ ናይ ሰውራ ናይ ኤርትራን ሰውራ መንግስቲ እቲ ናይ ኢትዮጵያ ናይ ደርጋ ሓይልን ውግሲ ዳዊትን ጎልያትን ኢልካ ክግለፅ ኣይክእልኒ ኢሉ ስለምንታይ ዳዊትን ጎልያትን እኮ ኣብ ሓደ ቦታ ኣብ ሓደ ወላ ዳዊት ንእሽተይ እቲ ድማ ኣብ እንተነበረ ኣብ ጥቃጥቃ ኮይኖም ዘራዩ ዘይብሉ እዮም ዝዋጉ ነይሮም ኢሉ ናይ ኤርትራን ኢትዮጵያን ግን ዳዊትን ጎልያትን ብፍጹም ክንብላ ይንኽእልና ሓደ ንዓመታት ኢኻ ብሓደ ተታሓይስካ ዘለካ ኢሉ ካልኣይ እንተ ኣፅዋር ተዋሓደ ኣፅዋር ዝህብዎ ሰራዊት ተደኸሞ ሰራዊት ዘሰልጥኑሉ ቁጠባ እንተደኸሞ ቁጠባ ዝህብዎ ነፈርቲ ዝህብዎ ስለያ ዝህብዎ ኩሉ ሓበሬታ ዝህብዎ ፀላኢ መኻባኻ ዝዓቢ ክንዲ ጎልያት ካብ ጎልያት 10 ዕፅፊ ዘለዎ ንሕና ድማ ዝኾነ ሓገዝ ዘይብልና እዚ ትውግን ኤርትራ ምስ ኢትዮጵያ ዝገበረቶሲ ዳዊት ምስ ጎልያት ኢልካ ክግለፅ ኣይክእልኒ ኪኑ እዩ ዝኸይድ ብምባል ገሊፅዎ ነይሩ ሕጂ እውን ናይ ሓማስ ምስ እስራኤል ዝግበር ዘሎ ዳዊት ምስ ጎልያት ክትብላ ይትኽእልኒ ኢኻ ኣብዚ ጎልያት እስራኤል እዩ ዳዊት ምስ ጎልያት ጥራይ ግን ኣይኮነን እስራኤል ንባዕሉ ሓያል ሃገር ክነሱ መን ይሕግዝ ኣሎ ኣሜሪካ ጀርመን ፈረንሳ ዓዲ እንግሊዝ ኩሉ ኤውሮፓዊ ሕብረት በብዓቕሙ ይሕግዝ ኣሎ እስራኤል ንባዕሉ ዓብ ሃገር እዩ ሓማስ ከመን ይሕግዝ ኣሎ ነዋን ምክንያቱ ዋላ ክትሕግዞ ተደለካ ቤንካኣቱ 360 ዲግሪ ዓፅዮሞ ስለ ዘለዉ ስለዚ እቲ ኩናት ልክዕ ኣብ ቅዱስ መፅሓፍ ዝነበረ ዳዊት ምስ ጎልያት ዝብል ብኸመይ ክትምጥሎ ዘለካ ኣብዚያ ኮንዲሽን እዚኣ ዳዊት እቲ ንእሽተይ እዩ ሓማስ ከመይ ገይሩ ክሳብ ሕጂ ደው ኣቢልዎም ኣሎ ኢልኩም እስካሕሰብዎ ክሳብ ሎሚ 6-7 ወርሒ ምስ ኩሉ ነፈርቲ ኩናቶም F-36 F-16 ገለ ኣብርሃምስ ታንክስ ገለ መለ እዚ ኩሉ ቴክኖሎጂ ናይ ኣሜሪካ ኣብ እስራኤል እዩ ዘሎ ንዑ ኩሉ ተጠቂሞም ከለዉ እትዮም ነፋሪት የብሎም ታንኪ የብሎም ገለ የብሎም ከመይ ገይሮም ሒዞሞም ኣለዉ እንድሕር ኢልካ It's just unbelievable. ዝኾነ መግለፂ ክትረክበሉ ትኽእልኒ ኢኻ ስለዚ ዋላ ቅዱስ መፅሓፍ ነንብቦ ኣብ እስራኤል ተፈፀመ እንተኾነ እስራኤላውያን ሎሚ ብግምጣል እዮም ኮይኖም ዘለዉ እቲ ቀደም ትፈልጦ ዝነበርካ እስራኤላውያን ድኹማት ሓይሊ ዘይብሎም ቁፅሪ ዝውሕዶም ፈለስጢማውያን ሓያላት ኮይኖም ዝዋግዎም ዝነበሩ ከመይ ይኮነ ሎሚ እስራኤላውያን እቶም ሓያላት እቶም ዓመፅቲ እቶም ጨፍጨፍቲ ስለዚ ካብ ኣርስና ከይንወፅእ ንመለስ The two suspects are colonels in the State Guard of Ukraine tasked with protecting top officials. Now, allegedly, they were recruited by the FSB before 2022, before the full-scale invasion launched by Russia. But with Zelensky,
تاعت ولد على حجتهم نتي فتنة قتلت كفصوم زفتنو سباسي بسليانا راشا استغوصرو سباتهم كما يجربنا سليانا راشا زغوصرو وميفلطر له نتي بايبلاين ناتهم زهرمتهم كساف حجك فلطو زي كله جرمن ناي بحكيهم زحفرو جرمن لنكنسي تشاينا اب يو ان سنتايلا لا نتي نورث ستريم زبحال كاب راشا نجرمن نيروبان زوتو زنبره مسمرنا ينداد شامبكو بايبلاين دعو زهرم منيو ኢንቨስቲጌሽን ክግበረሉ ኣለዎም ዝተባሃለ ጀርመን እንታይ ኢሎም ትም ሕትም ምክንያቱ መን ከም ዝገበሩ ፅቡቅ ገይሮም ስለ ዝፈልጡ ኣሜሪካ ይገራት ንኣሜሪካ ክኸሱ መዓንጣን ኣፍን ዘይብሎም ንራሻ ግን መዓልታዊ ብሽዱሽተ ዓይነት መንገዲ ክኸስዋ ይውዕልሎም ናይ ኤውሮጳውያን ሂፖክራሲ ወይ ከዓ ሓሶት ድማ ኣብ ረብሕኦም እውን ኣንፃር ኣሜሪካ ደው ክብሉ ዘይኽእሉ ምዃኖም እዮም ኣብ ረብሕኦም እዚኣቶም ቢልዮናት ኢንቨስት ገይሮም ሰርሑ ወይ ፓይፕላይን ዋላ ትውግም ዝተወደ ድሕሪ ክጥቀመሉ ትኽእል ኢኻ من هاري مويل كاسا بيت فردت كساي تغل نامريكا أنصارات تزاريبهم أبي كم تتوهم سلاد فلتوجن أفهم هذا مالو سلذي إزي حدا أرسك هون كله نك وزنا بتوسخي كابو وزنا كلا أرسل له بزعبنا يوكرين. We can bring in our international affairs editor Angela Diffley. Angela, why are we seeing this very significant attack from Russia overnight? Well, the Russians say it's in retaliation for Ukrainian attacks recently on their oil refineries. These quite significant attacks on infrastructure reaching right to the west, to Lviv, which has been largely spared. أبزنتاينا نرزالنا أب زحلفة 48 ساعات كنبل نخلينا ويول عليو راشا حلف زبالة فلوي مدكعتي بدرون بميسايلات بدفرتي نيوكرين نتي كتماتاتنا يوكرين بتعمي كم زدبدبتو يزنقر زلو بسيلي خمس عليكم هاي كلني سلادي سلادي حلفولي بس انتهي مالتيو كان دا تقرنات هذا ما أبتع تغرسي يوكرين كم هاجر دوكت بل كم زي تغل جيرا هرموال وراشا كم هاجر دوكت بل كم زي تغل أب انتهي مزة تقر زلو عجي ساعات سلام انتهي من ساعات هرم زلو يوكرين 3 ميسايل توكيسوم أبتنا يندادي متسارينا راشا أوشت هريمام ميرو كابت عودو كينات وزيوم أوشت راشاتيوم ناي ندادي متساري بوتاتات هريبهم سلوزو نبرو نتنا يندادي بوتا بس هرمو قدام يتمنى تنكي يوكرين مسيلكم أمريكا تحرجا ما تديركم أفنجاهم كنت أوياكم نايلهم سلام تاي ناي راشا ناي ندادي بوتا أنت تهريمهم تاي خوني ندادي خبريا بعلم بايدن دماكم الرئيس أيكونن سلازي تي إنفليشن ماليس تنهيرو كلهم بوليتيكانيات نيروبا كم الرئيس أيكونن بايدن ممكن الرئيس أيكونن سلازي كتابة ناي ندادي وي كتابة كرجاكا تغينو ندادي كم قدم خيط خلالو راشا ندادي كشيء كتكلالو الجدال لو هازو الهجرات سلازي كله بسجنتير مهان خطفت لكم بتخيل باتي قبل ما سناتو راشا دما دخول تتغير سنة تعدي بفلاي أبسعات أبينرجي زتوكري برتع مدبداب كم زي قبرتي زين جرزلو يوكرين دما ناخذ كلا خلو عقموني بالله. Action in this war achieve really two objectives. One is the Russians are quite keen to downgrade Ukraine's air defense capabilities, to force them to use up their air defense capabilities. And the other very important reason is this has a big impact psychologically, this kind of targeting of infrastructure. We all remember back in the winter of 22-23. I understand why they did it then, because of obviously going into winter, you need heating, etc. You need. So حدا كابتي تيجي بروز الله متقعتي نتي عودة كينات نمزحال مغنياتو ساعات تتحريمو مبزحتو وتهدراو منقسقاسات لوجيستيكس كمون تاير ديفانس سيستم كله الكتريك سلازدليو نتي الكتريك نتي ساعات ندحراريمكا نتخلو كيبابيليتي وي عقمناي توتادراوي عقمناي يوكرين كتداغو مدخل لعلو خلو جن أقداسي أزوم يوكرين تهزبي كسمعك خلاله أزو جزء تقصيله حدا جنيا كون كم زغانة سلازة تهزبي نتدقف نافت كوينا زلو كقارس كم زلو جيرم يوم زهر موزلو نتهزبي ده يكونه نتيك الرباط ناتي يوم زهر موزلو إذا هاجر زيادة ما بفتم كم كلام كتكسر كم زي كونه يوم زقبر وازلو إذا خي قاتم جن إذا تسلام جيرم كفتحوا خمس زلو كاب عنواتن كاب تفاتن بزوج جزء بوجن راشا زوات يوكرين مسار حنايتهم عبيت الجندات كم زغانة يوم تفلتوا جن كابتن ساتهم بعلو كوتش كسب زي مراتو كم حروام كم زي كونو ساتم فزي تتغير صناعي تاجر كم معلتنا معلتي إلى مسكم زلوا يزن الجرزلو. Energy. Yeah, and it wears down a population if there are power cuts, as there will be. And the Ukrainians have decided to set up a committee to deal with what this they call energy terrorism, because it is a very effective psychological weapon. If businesses and households cannot organize themselves properly because they're having cuts to their water supply, power cuts, it has a very, very big impact on psychology, and that is a very major tool in war. That is one of the key reasons why it's being done. Don't forget, of course, that Putin is to some extent
expecting a Trump win, and so holding his fire for somewhat. So እንታይ እዩ ዝበሃል ዘሎ እቲ ብሓፈሻ እቲ ስትራቴጂ ናይ ፑቲን ኣብቲ ክሪቲካል ኢንፍራስትራክቸር ዝሃርም ዘሎ እቲ ህዝቢ ነቲ ኩናት ምድጋፍ ከቋርፆ ስለዚ መወዳእታ ናይ ትውግእ ንክህሉ at the end of the day ራሻ ትውግእ ጠጠው ክብል ክውዳእ እያ ትደሊ ዘላ ኣሜሪካ ግን ውግእ ክውዳእ ኣይትደልን እያ ስለምንታይ ውግእ ክቕፅል ኣሎ ኣሜሪካ እቲ ስትራቴጂ እቲ ዲፈንስ ኢንዱስትሪ ናቶም ኣፅዋር ክሸይጥ ተኮይኑ ተገብር ኣሎ ውግእ ክቕፅል ኣሎ forever war ኢልዎ ዊኪሊክስ forever war ኩሉ ግዜ ትውግእ ክቕፅል ኣሎ ንዓመታት ምክንያቱ ንሳቶም ልክዕ ከምዚ ቴሌፎን ቢል ናይ ሓዋር ኮንትራክት ክትገብር ዝደልዩኻ ወርሓዊ ክወስዱ እቶም ኣፅዋር ዘፍሪ ካምፓኒታት ናይ ኣሜሪካ ድማ ንውግእ ብኸመይ እዮም ዝርእይዎ ስለዚ እቲ ምስኦም ዘለካ ኮንትራክት ን10 ዓመት ን15 ዓመት ን20 ዓመት ክኸውን እንድሕር ኮይኑ ውግእ ክህሉ ክኽእል ኣሎ ስጋት ናይ ውግእ ክህሉ ኣሎ ሰላም ዝበሃል የድልዮምኒ በንፃሩ ራሻ ገንዘባ ኢንቨስት ገይራ ኣፅዋር ትገብር ዘላ ስለዚ እቲ ውግእ ክውዳእ ተገይሩ ክውዳእ እሞ ናብ ሰላም ተመሊሳ ናብ ልምዓት ክትምለስ እያ ትደሊ ዘላ ናብ ከምኡ ክትምለስ ድማ ይደልይዎን እዮም ኣሜሪካ እዚ እቲ ፀገም ኮይኑ ዘሎ እምበር እቲ ኩነታት ክፍታሕ ምተኻኣለ ነይሩ ክፍታሕ ዘይደልይዎ ግን ኣሜሪካ እቲ ኔቶ ዝበሃል ድማ ኔቶ ማለት ካልእ ስራሕ የብሉም ጀካ ውግእ ካልእ ስራሕ የብሉ ኔቶ ማለት ናይ ልምዓት ካምፓኒ ይኮነ ናይ ልምዓት ውድብ ኣይኮነ ናይ ውግእ ውድብ እዩ ስርሑ እንታይ እዩ ኩሉ ግዜ ኣገዳስነት እንታይ እዩ ውግእ እንተሎ እዩ ውግእ እንተዘየለ ስራሕ የብሉ ክጠፍሽ ይኽእል እዩ ስለዚ እቲ ውግእ እንጌራ ንገሊኦም እንጌራ ስለ ዝኾነ ድማ ከም እንጌራን ከም ስራሕን ክቐፅል እዮም ዝደልይዎ in the hope that if Trump gets in, Trump has told the world that he will negotiate. ካልእ ናይ ፑቲን ስትራቴጂ እንታይ ኣሎ ትብላላ ፑቲን ነቲ ውግእ ብዝተኻለ መጠን ሃሪሙ ኣብ ገለ መዕለብ ከብፅሖ ክሳብ ፑቲን ክሳብ ትራምፕ ኣብ ስልጣን ተመፀ ትራምፕ ኣብ ስልጣን ምስ መፀ ነቲ ውግእ ጠጠው ከብለ ስለ ዝኽእል ቅድሚ ጠጠው ምባሉ ጠጠው ንኸብሎ ዘገድዶ ምክንያት ክትገብር እያ ትፍትን ዘላ ምክንያቱ ትራምፕ እውን ክጠጠው ከብለ እቲ ክፈትሖ ዝብል ዘሎ ኣብቲ ስልጣን ምስ ደየበ ነቲ ሃገር እሱ ይኮነን ዘመሓድራ ብድሕሪ መጋረጃ ፅቡቅ ገይሮም ዝጠውይዎ ብሓይሊ ዝጠውይዎ ክህልው እዮም ስለዚ ኮለ ጌና እቲ ውግእ ትራምፕ ክቕፅለ ክብል ከም ዘይክእል ገይሮም ኣብ ሓደ ዕፁ ማዓፆ ከብፅሕዎ እዮም ዘልዩ ዘለዉ እምበር እቲ ኩነታት ቀሊል ክኸውን ከም ዘይኮነ ኢንፋክት እንታይ እዮም ዝሃረቡ ዘለዉ ኣብዚ ኣብ ኣሜሪካ ዘሎ መራሕነት ሕጂ ትራምፕ ምስ መፀ እውን ክቕይሮ ዘይክእል ኮንትራት ኣሜሪካ ምስ ዩክሬን ክትፍርም ከም ዘለዋ ትራምፕ ዋላ ድሕሪኡ ዝመፅእ መራሒ እውን ክቕይሮ ከም ዘይክእል ናይ 10 ዓመት ኮንትራት ክገብሩ ናይ ብሓቂ እቲ ሃገር በመን ከም ተመሓደር መመሊሱ ዝገርመካት ናይ ኣሜሪካ ማለት እዩ A quick end to this thing. We will see what happens. But it is nevertheless part of Putin's calculations. Now, Vladimir Zelensky today, Victory Europe Day, has talked about Putin being the new Nazi and choosing this moment to inflict such a major attack on Ukraine. He is the new Nazi. No doubt we will hear the same tomorrow from Putin, who maintains that this war is about rooting out Nazis from Ukraine. Tomorrow, the Russians celebrate victory in Europe in the against the Nazi regime. Now, we've been saying this for months that Ukraine is outnumbered on the battlefield. The country, of course, has had difficulties in signing up new recruits. Now the parliament has just passed a law to allow convicts to fight. Yeah, this is a new development. Convicts, not those who have... So, بحكي زقرب تحقي كما يجرم اب نفسهم كتعمم كله يغيروه. So, هذا كابتي عبي نا يوكرين تسقم أطوار حاجة سلدي تركب دلات راي كنا نبلالو. سو تسقم على اللي بعبيو لعليو جن سراويت تسقم سلزلوها. سراويت كتقبر دماء من يسيل نجي مجمريا قدوت عسكرنا نقول من يسيل نقول ودنا يتهجر ولا بقى نزلو. بعد بولان بعد الجرمن بعد لتوينيا أبوم نزلو سبات نخمل سوق تحاور خمس قولي زنجر زلو. كالاي دما السورات زنبرو بملهم بجكاتهم أبكر عم سكبر قليم زلو زلو جن ماني ديستنقش كجبر كمو السورات أبصر بيت زلو بحقي أبصر بيت زلو سب نوقع كوسر يبلوني زبلجن أبزي أوقع حق سلزيله نقول لهم تمام أبصر بيت زلو وسيلهم ناب جنبارات كوزوم ناب تدرا كوزوميو حدش حق دم أتاتيو مالو لذي سمعوا تعريو نابتنا جرمن زجرينا been convicted of what are deemed to be serious crimes such as rape and murder. But that is another indication of their difficulty in recruiting. Already we saw recently the age of conscription was reduced from 27 to 25. Ukraine has one soldier for every 3 the Russians have. There are about 3 million young men of fighting age in Ukraine who could be fighting and aren't. They need about another 300,000 to be effective. So they've been looking at what's going wrong because it's such a contrast. Remember back when that... So, دير داخوينة أكتر تقبر زلان بحفشة
እቲ ዓውደ ኩናት ንዩክሬን ብጣዕሚ ስለ ዝሃስዮም እቶም መንእሰያት ዋላ እኳ ሓደ 3 ሚልዮን ዝኾኑ መንእሰይ ናይ ክዋጋ ዝኽእል ኣብቲ ዕድመ ናይ ምውጋእ ዘሎ እንተሎ ብፍጹም ኣብቲ ዓውደ ኩናት ክሳተፍ ኣይደልን ምክንያቱ ይርያ ኣሎ እታ ኩነታት ዋላ ሓንቲ ተስፋ ናይ ዓወት ዘይብላ ልዕሊ ኩሉ ድማ ንምንታይ ኣጀንዳ ከም ዝዋግኡ ዘለውን ስለ ዘይርድኦም ዘሎ ከመይ ገይሮም ካብዚ ሃገር ክጠፍኡ ይኽእሉ እምበር ክዋጋ ዝደሊ ኣብ ዩክሬን የለን ኣብዚ እዋን እዚ that's why እቲ ኩሉ ኣጀንዳ ናቶም ንመናይ ምንታይ ኣጀንዳ ምዃኑ እዚኦም ኤውሮጳውያን ካብ ኣንጻሩ ንውግእ ክእትዎም ክሳዕ ክንደይ ሕግታት ክጠማዝዙ ይፍትን ኣለዉ ወረቓቕቶም ኣይሐደስኩምን ኪድ ክብልዎም እዮም ናይ ብሓቂ ዘገርም ድሓን እዚ ቱማች ከይኮነና ምናልባት ግዜ ተረኺበ ክምለሰ ንመለስ ኣብ ቁጠባ ሕጂ ቁጠባ ክርኢና ጎረቤት ኣነ ኣብ ስዊዘርላንድ ስለ ዝቕመጥ ኣብ ጎረቤትና ጀርመን ዘጋጥም ዘሎ ናይ ቁጠባ ዝቕባብን ቅልውላውን ንሳቶም ኣብ ውግእ ጥራይ ክዛረቡ ከለዉ እቲ ቁጠባ እንታይ ይኸውን ኣሎ ረይዎ Now let's turn to Germany, Europe's one-time engine of growth. Germany was known as an economic powerhouse, but these days the picture is grim. So dire, in fact, that you get headlines like this. That's right, donorflation is back. And so እንታይ ትብል ዘላ Germans are terrible. ጀርመን ቀደም ጀርመን ክበሃል ከሎ ኢኮኖሚክ ሱፐር ፓወር ወይ ካብ ፓወር ሃውስ ናይ ኤውሮፓ ነይሩ ዓንዲ ሕቆ ናይ ቁጠባ ናይ ኤውሮፓ ዝብላ ነ ባክቦን ኦፍ ዩሮፒያን ኢኮኖሚ ሎሚ ግን ከምኡ ይኮነን ኤውሮፓ ጀርመን ኩሉ ግዜ ብሕማቅ ጥራዩ ወይ ከዓ ብውድቀት ጥራዩ ኣብ ሄድላይን ዝመፅእ ዘሎ ብዓወት ኣይኮነን ኣብቲ ኣብ ሕማቅ ቦታ ወይ ከዓ ንጀርመን ኣብ ዘይዕውታ ቦታታት ጥራይ ትርከብ ዘላ ቀዳማይ ነገር ሕጂ ሓደ ዓባር እሱ ኮይኑ ዘሎ ናይ ዶናር ሓደ ፓርቲ ናይ ጀርመን ዲሊንክ ዝበሃል እቲ ፀጋማይ ክንፊ ማለት እዩ ሓድሽ ሕጊ ንከባብ ምናልባት ትፈልጥዎ ትኮንኩም ዶነር ከባብ ዝበሃል ኣሎ ሰብ ስለ ዝኸበሮ ብዙሕ ሰብ ከዓ ከባብ ስለ ዝበልዕ ኣዝዩ ስለ ዝኸበረ ሕጊ ከታታትው እሞ ዋጋ ናይ ዶነር ከባብ ጠጠው ክብል ምክንያቱ ተቆጠባ out of control ናኾነ ይኸይድ ስለ ዘሎ እያ ትብል ዘላ እዚ ሪፖርት እዚ ድማ ብስታቲስቲክስ ዝተሰነየ ብስምዒት ዝተሰነየ ይኮነን እዚ ንስማዕ ሕጂ what is going on ዶነርፍሌሽን ካይበሃል ናይ ዝቕባቤ ናይ ዶነር ከባብ ማለት እዩ ከባብ ትበልዑ ኣብ ጀርመን ኣመና ከቢር ከም ዘሎ መረጋገጽ ብዘሎ They fear their doner kebabs will soon be unaffordable, and political parties are capitalizing on this fear. One party in particular, Die Linke, which means the left. Now, Die Linke complains that kebabs cost too much. In 2 years, they went from 4 euros to 10. But the party... So, comes to was a lochum, እቲ ሊንክ ዝበሃል ወይ ከዓ እቲ ፀጋማይ ዝበሃል ፓርቲ ሓደ ካፕ ወይ ድማ ሊሚት ዋጋ ናይ ዶነር ናይ ከባብ ክንድዚ ክኸውን ኣለዎ ኢሉ ነቲ ልዕልዩ ዘሎ ከመይ ጌርካ እቲ መንግስቲ ድጎማ ገይሩ ዲገለ ክገብር ማለት እዩ እዚ ከዓ ካብ 4 ቅርሺ እዚኣ ትብሎ ዘላ ፅቡቅ ገይረ ዝፈልጣነ ዶነር ከባብ 4 ቅርሺ 5 ቅርሺ ነይረ ኣብዚ ከባቢና እውን ኣብ ዶብ ስለ ዝቕመጣነ ሕጂ ግን ቸገረ ይፈልጥና ኣብዚ ቀረባ ግን ረይዎ ናብ 10 ዩሮ ደይቡ ይብላ ኣሎ 10 ዩሮ ደሞዝ ናይ ሓደ ሰብ ከዓ ንሰዓት እውን ሚኒማም ዌጅ ትቲውን ክኸውን ይኽእል እዩ እዚ ጀርመን ካብ ፅቡቅ ደሞዝ ዘሎ ዓዲ ይኮነን ብመንፅር ኤውሮጳ እየ ዝብለኩም ብመንፅር ኣነ ኣብ ስዊስ እየ ዝቕመጥ ዘለኹ ስለዚ ደሞዝ ናይ ስዊስን ናይ ጀርመንን ዝወዳደር ኣይኮነን ናይ ስዊስ ኣፀቢቑ ይዓቢ እቲ ወርሓዊ ዲ ዋላ ንሰዓት ክኽፈሎ ዝኽእል ሰብ ሶ ኣባና 10 ፍራንክ 10 ማለት ከምዚ ሕጂ ዘሎ ዝብሎ ዘሎ ከምኡ ዋጋ ናይ ዶነር ኣብ ስዊስ ምክንያቱ ምናብሮውን ክብር ስለ ዝበላ ኣብዚ ስለ ዝብል ካብ ጀርመን ኣብ ጀርመን ግን ካብ ሓደ 4 ቅርሽን 50 ሳንቲምን ኣብዚ ጥቃዶብ ዝነበረ 4 ቅርሽን 50 ሳንቲም ኮለይ ዝክር ድሕሪ ቅድማ 3-4 ዓመታት ማለት እዩ ናብ 10 ዩሮ ክዲብ ከሎ ክሳዕ ክንደይ ነቲ ሰብ ክከብዶ ከም ዝኽእል ክርዳእካ ክኽእል ኣሎ እዚ ከዓ ሓደ ፍሉይ መግቢ እውን ኣይኮነን ጥዕናኻ ኣዝዩ ኣገዳሲ መግቢ እውን ኣይኮነን ተተኻኢሉ እንተዘይበላዕካ እዩ ዝምረፅ ግን ዝበፅሐ ሰብ ከዓ ኣብ ሽራሕ ዝውዕል ድዩ ቢዚ ዘሎ ሰብ ድዩ ክዕግቦ ዝኽእል ክዕንግሎ ዝኽእል መግቢ ድማ እዩ ረይዎ ዋጋ ድማ ክሳዕ ክንደይ ወሲኹ ኣሎ ስለዚ ነዚ ገለ መፍትሒ ክግበረሉ ኣሎ ኣከንደ ነዚ መፍትሒ ዝገብሩ ግን ትገንዘብ ኣኪቦም ንዩክሬን ንውግኦም ዝብዎ ዘለዎ ትዝሕዝን ክፋል has put forth a populist proposal, a kebab cap to bring down donorflation. The party wants to put a ceiling on the price of doner kebabs at 4.9 euros, 2.9 for young people. Now, obviously, that sounds absurd. Why would anyone sell kebabs at a So እንታይ ክገብሩ ዝደሊ ዘሎ ፕራይስ ካፕ ዝበሃል ኣሎ ነፍሲ ወከፍ ሰብ ኣብ ክንዲ ዝዋጋ ንዓበይቲ 4 ቅርሽን 9 ክሸጦ ከም ዘሎ ንናእሺ ድማ 2 ቅርሽን 9 ክሽየጥ ከም ዘለዎ እዩ ዝነግር ዘሎ ግን ከመይ ገይሮም እዮም ካቶም ሰባት ደይዋፅኦም ክሸጡ loss? So Die Linke has proposed a whopping 4 billion euro subsidy to compensate distributors selling their kebabs at a loss. This kebabonomics sounds half-baked or half-grilled, whatever the case be. But it also highlights a real problem: the precarious state of the German economy. Last year, Germany was the only G7 country where the economy shrank. It contracted by 0.3%.
Wow, it's just ridiculous. ጀርመን ኣብ ከምዚ ደረጃ ክትወድቕ ክትሪኣ ውሽጢ 4-5 ዓመታት ካብ ሓደ ናይ ቁጠባ መበገስን መቶረ ናይ ቁጠባ ናይ ኤውሮጳ ዝበሃል ዝነበረ ተመሊሱ ኣብ ጉዳይ ናይ ከባብ ዲስካሽን ስካትት ፖለቲካ ናይ ብሓቂ ዝገርም እንታይ እዮም ዝብሉ ዘለዉ ሕጂ እቲ ከባብ ዋጋ መነግዱሎ እቲ ተሪፉ ዘሎ ገንዘብ 1 ቢልዮን ገንዘብ ኣውፂና ነቶም ካምፓኒታት ንሕና ንህቦም ድጎማ ንህቦም ምክንያቱ ነቲ ህዝቢ ብመጠን ዘለዎ ክሸጠሉ ክኽእልሎም ዳርጋ ካፒታሊዝም ዝበሃል ወፂኻ ናብ ድጎማ ምእታው ማለት እዩ እዚ ከዓ ኢንኤፊሽንሲ ዝፈጥር ብዙሕ ግዜ ምክንያቱ እቲ ብልሽውና ገለመለ ካብ መንግስቲ ስለ ዝውሰድ ገለ መዓት ኣብ ፅቡቅ ስራሕ ትካላት ናፃ ኮይነን ክሰርሓ ተኺለን እየን ውፅኢታዊ ስራሕ ክስራሕ ዝከኣል እዩ ዝበሃል መንግስቲ ምትእትታው ተገይሩ ኩሉ ግዜ ኣብ መንግስቲ ናብ ብልሽውና ስለ ዝወስዶ ነገራት ፀገም ክፍጠር ከም ዝኽእል ዝንገር ብሓፈሻ ስጉምትታት እዛ ኣብ ማእሲ ዝመፅእ ዓቕሊ ፅበት ናይ ዓቕሊ ፅበት ደረጃ ምስ በፅሓካ ዝመፅእ ስጉምቲ እምበር እቲ ኢኮኖሚ ፐርፌክትሊ ባዕሉ ራንክ ክገብር ዝኽእል ተኮይኑ እዚ ናይ መንግስቲ ምትእትታው ኣየድልን እዩ ነይሩ ስለዚ ጀርመን ብዙሕ ፀገማት እዩ ከጋጥማ ዝኽእል ብሕጂ እውን ብዙሕ ፀገማት ከጋጥማ ከም ዝኽእል እዩ ዝንገር ዘሎ ስለምንታይ እቲ ፖለቲካ ኣብቲ ሃገር ዘሎ ኣብ ቁጠባ ናቱ ንምሕዋይ ዝዓበየ ፀገማት ናቶም ሕጂ ፀገም ኣብዚ ዝሓለፈ ዓመት ካብተን G7 ዝበሃላ እቲ ዝሓመቐ ቁጠባዊ ዕቤት ትገብር ዘላ ሃገር ጀርመን እያ ንመጻኢ ክንከይድ ከለና ድማ እንታይ ፀገም ከጋጥማ ኣብ ጀርመን ዘለዎም ስምዑ This year, things aren't looking much better. Not according to the German Economic Institute. It's a private research institute in the city of Cologne. It has released a forecast. It says Germany will stagnate this year. That means 0% growth, zero. Last year, the German economy shrank. This year, it could remain stagnant. So, ሓደ ዓብይ መፅናዕታዊ ኢንስቲትዩት ናይ ጀርመን ድማ ቁጠባ ናይ ጀርመን ኣብዚ ዓመት እዚ ዜሮ ዕቤት ክገብር ከም ዝኽእል ብካልእ ኣዘራርባ ዓሚ ጎዲሉ ነይሩ ካብ ቀኒሱ ነይሩ ክዓቢ ዘይኮነሲ ጎዲሉ ነይሩ ሎሚ ድማ ድሕሪ ዓመት ድማ ክመሓየሽ ዝግቦ ዜሮ እዩ ክኸውን ስለዚ ንቅድሚት ክንጥምት ከለና እውን ብዙሕ እቲ ዓውድታት ንጀርመን ነቲ ቁጠባ ናይቲ ጀርመን ከንቀሳቀስ ዝኽእሉ ባእታታት ኩሎም እናተኣለዮም ዝኸዱ ዘለዉ እንታይ እዮም ንሳቶም ድማ ክንሪኦም ኢና Now this is technically a minor improvement. But you know something is wrong when 0% growth is a positive thing. So how did it come to this? How did Europe's growth engine grind to a halt? Well, there are a lot of reasons. First, there was the Wuhan virus. COVID-19 took the world down, Germany included. But as it was recovering, there was another crisis, the Russian effect. Before 2022, before Vladimir Putin's war on Ukraine, Germany depended on Russia for energy. Cheap natural gas from Russia fueled German growth. It helped power German factories at a very reasonable rate. This in turn helped Germany manufacture goods cost effectively. That was the process. Cheap Russian gas subsidized German manufacturing. But that chain snapped in 2022 when Russia invaded Ukraine. In a few months, Germany stopped importing Russian. So, ናይ ጀርመን ዛንታ ከምዚ ኩሉ ሰብ ዝፈልጦ ሓድሽ ነገር ኣይኮነን ድሕሪ ኩናት ናይ ራሽያን ዩክሬንን ዘጋጠመ ተቐላጢፎም እገዳ ኣብ ልዕሊ ራሻ ስለ ዝኣወጁ ጥራይ ዘይኮነሲ እገዳ ጥራይ ኣሜሪካ ይፈልጡ ነይሮም እገዳሲ ኣብ ገለ ፖይንት ራሻ ጀርመን ኣይደልን ኢላ ክትገድፎ ከም ትኽእል ስለዚ ንጀርመን ብእገዳ ጥራይ ጠጠው ከተብላይ ትኽእል ኢኻ ካብ ጋዝ ናይ ራሻ ኢሎም ታዳ ነቲ መስኖ ከተቃፅሎ ኣለካ ክትሃርሞ ኣለካ ብምባል ነቲ ፓይፕላይን ተሃሪሙ ክሳብ ሕጂ ድማ ጀርመን መንከብ ዝሃርመውን ክትዛረብ ዘይትደሊ ሃገር ኮይና ኣላ ብካልእ ኣዘራርባ ቁጠባ ናይ ጀርመን ልክዕ ኣብታ ካልኩሌሽን ናይ ኣሜሪካ ኣትዩ ኣብ ካብ 1 ብ3 2 4% ዝዓቢ ዝነበረ ቁጠባ ሓንሳብ 0% ዕቤት ክገብር ከሎ ከም ፅቡቅ ነገር ክግለፀሉ ዝኽእል ደረጃ ወዲቑ ከም ዘሎ ብሕጂ እውን ክዕረ ተኮይኑ ቁጠባ ናይ ጀርመን ኣብ ጀርመናውያን ጥራይ ዝምርኮስ ኣይኮነን ክዕረ ካብኡ ዝዓቢ ባእታታት የድልዮ መወዳድርቲ መን እዮም ማኒፋክቸሪንግ ሓያላ ዝኾነ ሃገራት ቻይና እያ ትኾን ዘላ ኣሜሪካ ክትኮን ትኽእል ካልኦት ሃገራት እዚኦም ሃገራት እዚኣቶም ነዳዲ ኣለዎ ወይ እውን ብሕሱር ነዳዲ ክገዝኡ ይኽእሉ ቻይና ንኣብነት ብሕሱር ነዳዲ ካብ መን ትገዝእ ኣላ ካብ ራሻ እቲ ኤውሮጳን ኣሜሪካን ዝተሓሰምዎ ካብቲ ዕዳጋ ብዘሎ ብሕስር ዝበለ ቻይና ትገዘላ ዳትስ ዋይ ድማ ፋብሪካታት ናታ ዝበለፁ ክኾኑ ይኽእሎም ምክንያቱ ነዳዲ ካብ ካልኦት ብትሕት ዝበለ ዋጋ ትገዝእ ተኮይን ካብ ዕዳጋ ተወዳዳሪ ኢኻ ትኸውን ወይ ዝበለፀ ኢኻ ትኸውን ኣሜሪካ ድማ ነዳዲ ናታ ሬኮርድ ለበል ጋሕጊሓ ተውፅእን ትሸይጥን ኣላ መዓት ገንዘብ ድማ ትእቱላ እቲ ዝኣቱ ገንዘብ ዳብ ሙሉ ናብ ውግእ ስለ ዝኸይድ እምበር ማዓታታዊያ ትገብር ዘላ ጀርመን ካብዚ ኩሉ ምስ ቻይና ፅቡቅ ገይሮም ንኸይነግዱ ንጀርመን ንቻይና ኮንቴይን ግበርዋ ተባሂሎም ኣብ ዘየዋፅኦም ጌም ኣትዮም መራሕናቶም 3 መዓልቲ ንጀርመን ንቻይና ከይዱ ከፈራርህ ቀዲዩ ተመሊሱ ኣክንዲ ፅቡቅ ሽርክነት ዝገብርቶም ካምፓኒታት ንጀርመን ገዲፎም ኣብ ቻይና እዮም ኢንቨስት ዝገብሩ ዘለዉ ኩሎም ኮርፖሬሽንስ ናይ ጀርመን እዞም ዓበይቲ ማለት እዩ BMW ድዩ ፎልክስቫገን ድዩ መርሴድስ ድዩ
ካልኦት ናይ ኬሚካል ካምፓኒታት ሞ ጠቅላላ ንጀርመን ገዲፎም እዮም ምክንያቱ ሰዓት ኣገዳሲ ስለ ዝኾነ ብዘይ ሰዓት ክሰርሑ ስለ ዘይክእሉ ካብ ጀርመን ናወፁ ናብ ቻይና ቢልዮንስ ገንዘብ ኢንቨስት ይገብሩ ኣለዉ ስለዚ እቲ ነቲ ቁጠባ መሰረታዊ መሰረት ክዕርዝ ዝግቦት ፖለቲካ ኣብኡ ይሰርሕ የለ gas. This took a toll on German manufacturing, especially energy-intensive industries like chemicals, metals, and paper. They just started to recover from COVID, but the end of Russian gas stopped their recovery. Of course, Germany is not unique here. The entire world suffered during the pandemic, and all of Europe was affected by the Ukraine war. So why is Germany still lagging behind? Well, there's another problem that's hitting Germany, and that is old age. This is a chart prepared by the International Monetary Fund, the IMF. It looks at the working age population in the G7 countries, how that population is going to change in the next 5 years. As you can see, Germany is in the red. In the next 5 years, Germany will lose the most workers. People will retire and Germany won't be able to replace them with younger workers. እዚ ተሓደ ናይ ቁጠባ ፀገም ጥራይ ክኾን ከሎ ጀርመን ግን ሽግራ ካብውን ዝበእሲ ይበሃል ኣሎ እሱ ድማ ገለ ካብቶም ኣብ ስራሕ ዓለም ተዋፊሮም ዘሎ ብዙሓት ሰባት ኣብ ዝመፅእ 5-10 ዓመታት ጥሮታ ክወፁ እዮም ንዖም መተካተ ዝኾን መንእሰይ ብቁዕ ሰራሕተኛ ድማ የብላን ስለዚ ነቲ ዝወፁ ዘሎ ካብ ዕድመ ሪታየር ዝኸውን ዘሎ ብብዝሒ ዝወፁ ዘሎ ሓደ ንዑ ክትቀልብ ገንዘብ ብዙሕ ከድለይካ እዩ ሪታየርመንት ኢዝ ቨሪ ዲፊካልት ንሃገራት ምክንያቱ ገንዘብ ኣቐሚጦም እዮም ትብል ኢኻ ግን እኹል ኣይኮነን እቲ ገንዘብ እኹል ኣይኮነን ስለዚ እቲ ቁጠባ ብዙሕ መንእሰያት ዝሰርሑ ታክስ ዝኸፍሉ እንተለዎ እዩ ነቲ ጥሮታ ክኸፍል ነቲ ናይ ሕክምና ክኸፍል ዓቕሚ ክህልዎ ዝኽእል እምበር ውሑዳት ሰባት ሰሪሖም ውሑድ ግብሪ ዝኸፍሉ እንተኮይኖም ንብዙሕ ሰብ ኣብ ጥሮታ ዘሎ ክትጥውር ኣይትኽእልኒ ኢኻ ስለዚ ዳትስ ዋይ እቲ ሪታየርመንት ወይ ከዓ እዚ ናይ ጥሮታ ሲስተም ኣብ ኤውሮጳ ዘሎ እውን ኣብ መወዳእታ ምውዳቑ ዘይተርፍ ዝበሃል ካልእ እንታይ ፀገም ኣሎ መንእሰያት ነቲ ስራሕ ነቶም ብዙሓት ካብ ጥራሕ ስራሕ ዝወፁ ዘሎ እቶም ብሉመርስ ዝበሃል ቤቢ ብሉመርስ ዝበሃሉ ብዙሕ ብብዝሒ ዝውለዱ ዝነበሩ ናይ 70ታት ናይ 60ታት ኣብቲ ግዜ እቲ ሰብ ብዙሕ ዝውለድ ዝነበረ እሳቶም ብምሎም ብሓደ ካብቲ ስራሕ ክወፁ ከለዉ ንዖም ክትክእ ዝኽእል መንእሰይ እኹል የብሎምን ብብቅዓት ትሬይንድ ዝኾነ ነቲ ቁጠባ ራንክ ክገብር ዝኽእል ስለዚ መንእሰይ ካብ ካልእ ኤጁኬትድ ምኻ ኳሊፋይድ ዝኾነ ሰብ ካብ ካልእ ኣምፅያ ሪፕሌስመንት ክትገብር ኣይከኣለትን ኣላ ከምታት ሓሳባት ነይርዋ ስለዚ ናይ ጀርመን ፀገም both ናይ ቁጠባ ጥራይ ክላሲካል ጥራይ ኮነሲ ስትራክቸራል ፕሮብለም እውን ኣለዎ ስትራክቸራል ማለት ኣብ ህዝቢ ዘጋጥም ኣብ ሓደ ለይቲ ክትፍውሶ ዘይትኽእል ዓብይ ፀገም እዩ ስለዚ እዚ እውን ነቲ ቁጠባ ናይ ጀርመን ኢቨንቹዋሊ ካብቲ ዘለዎ ናብ ሕማቕ ንክኸይድ ክነፋፍእ ዝኽእል ባእታታት ከም ዘሎ መገንዛብ የድሊ ስለዚ ኣብ ጀርመን ዘለኻ you need to think carefully ምክንያቱ ቀሊል ክኾን ኣይኮነን ኣብዚ ሓደ ነገር እስከ ክንርኢ ቅድሚ ናብ ካልእ ምስጋርና His president is getting the red carpet treatment in Serbia on the second leg of his European tour. Xi Jinping has been meeting with his Serbian counterpart, Alexander Vučić, in Belgrade. Beijing has invested billions of euros in mining and manufacturing in Serbia, and Xi's visit is being seen as an opportunity to deepen political and economic ties between the two nations. So, President ናይ ቻይና ናብ ሰርቢያ ቤልግራድ ኣብ ዝዓለበሉ ፍሉይ ኣቀባብላ ከም ዝተገበረሉን ኤውሮጳ ድማ ከግርዑ ጀሚሮም ከም ዘለውን ስለምንታይ ኤውሮጳዊት ሃገር ከምዚ ዓይነት ክብሪ ንቻይና ብምሃባ ናይ ብሓቂ ኤውሮጳ ፅቡቅ ከም ዘየለዉ ወይ እውን ኣብቲ ፖሊሲ ናቶም ንቻይና ክቆፃፀርዋ ዓቕሚ ከም ዘይብሎምን ምክንያቱ ዋላ እቲ ኤውሮጳዊ ሕብረት ኣንፃር ቻይና ተሪር ዘረባ ይዛረብ እንተሎ እተን ሃገራት ግን ነቲ ኤውሮጳዊ ሕብረት ኣብ ብራስለስ ኮፍ ኢሉ ዘሎ ክሰምዕዎ ስለ ከም ዘይደልዩ ሓደ ሰርቢያ ኣካል ናይ ኤውሮጳዊ ሕብረት ኣይኮነትን ዋላው ካብ ኤውሮጳ እንተላ ስለዚ ሓንቲ ኤውሮጳዊት ሃገር ዓባይ ኤውሮጳዊት ሃገር ምስ ቻይና ጥቡቅ ዝምድና ዘለዋ ጥራይ ዘይኮነሲ ኣብዚ ኣለንቀነ ድማ ናብ ብሪክስ ክትኣቱ ትኽእል ቻይና ድማ ነቲ ኣፕሊኬሽን ወይ ከዓ ድሌት ናይ ሰርቢያ ከም ትድግፍ ገሊፃ ኣላ ስለዚ እዚ መገሻ እዚ ድማ ሓደ ዓብይ ነጥበ መቐይሮ እዩ ነይሩ ኤውሮጳዊት ሃገር ኣብ ብሪክስ ክትኣቱ እያ ሰርቢያ ድማ ዓብ ሃገር እዩ ስለዚ ቻይና ድማ ብዙሕ ኢንቨስትመንት ኣለዋ ኣብዛ ሃገር እዚኣ ናይ ቻይና ገንዘብ ድማ ዝደልያ ሃገራት ብዙሓት እየን ዋላ እኳ ጣልያን እውን ደልያቶ ነይራ እያ ናይ ኣሜሪካ ሓናኪራ ያውፅያታ እምበር ጣልያን እውን ምስ ጀርመን ምስ ቻይና ርክብ ክትገብር ብዙሕ ደልያ ነይራ እያ ግን ኣሜሪካ ትፅልዋ ናታ ይሃስስ ስለ ዘሎ ብቻይና ተጣፊያ ንዕጥጠው ከም ዝብል ጌራት Belgrade and Beijing describe their relationship as ironclad. Relations with China have intensified since Vučić's Serbian Progressive Party came to power 12 years ago. If we can reach these new aims, new targets, new goals, the best possible partner for that has always been and it will always be People's Republic of China. And it's President Xi, because President Xi, he keeps his word. I see him as just a regular, humble, modest man, but which is not promising a lot, but when he promises something, then he... እንታይ ብላ ኣሎ ፕሬዚደንት ናይ ራሽያ እዚ መራሒ ናይ ቻይና ገለ ካብቶም ልዑል ክብሪ ዘለኒ መራሕቲ እዩ ምክንያቱ ብሕፅር ዝበለ
ብዙሕ መብፃዕታት ኣይበካን እዩ ኣይገብርን እዩ ነተን ዝገበረን መብፃዕታት ግን ዝዕቅበንን ዝሕልወንን መራሒ እዩ ብምባል እየ ዝገልፆ ስለዚ ሰርቢያ ብዙሕ ብኔቶ ዝተበደለት ሃገር እያ ኔቶ ኣብ 1999 ክሳብ ሕጂ ዝኾነ ይኹን ሌጂቲሜት ወይ ከዓ ፅቡቅ ዝኾነ ምክንያት ብዘይብሉ ነቲ ሃገር ከም ዝሃረማ ሕሉፍ ሓሊፎም ድማ ናይ ኤምባሲ ናይ ቻይና ብ11 ቦምባታት ከም 11 ቦምባታት ከም ዝተሃረመ ወላ እኳ ኣሜሪካ ይቕረታት ሓተተት እቲ ገበነቲ ግን ክሳብ ሕጂ ዘይነፀረ ምዃኑ ቻይና ድማ ንዕኡ ኣብ ፍትሒ ክወፅኣሉ እውን ከም እትደሊ ኣብ ልዕሊ ሰርቢያ ዝተገበረ ኩነታት እውን ራሽያን ቻይናን ኣብ ዩኤን እቲ ፋይል ከም ብሓድሽ ንክኽፈት ሓታ ከም ዘለዋን እዩ ዝንገር ዘሎ ስለዚ እዚ ሃገር እዚኣ እውን ብዙሕ ዝተበደለት እያ ንመራሕያ እቲ ኔቶ ዝበሃል ከመይ ገይሩ ወሲዱ ኣብ ሄግ እስር ቤት እትይዎ ነቲ ሃገር ከመይ ገይሮም በታቲኖማ ልክዕ ከምዚ ናይ ዩክሬን ጌም እዩ ተገይሩ ኣብኡ እውን ምናልባት ኣብ ካልእ ግዜ ከምፃልኩም እየ During Xi's first visit in 2016, the two countries signed a strategic partnership. A year ago, they finalized a free trade agreement. China is Serbia's second most important economic partner behind the EU. But Beijing is its single largest investor with more than 1 billion euros in direct investments. International organizations have described many of China's business interests with Serbia as non-transparent, drawing heavy criticism from the EU, something which is seen as damaging to Serbia's hopes of joining the bloc. China is interesting to Serbia because it can ብሓፈሻ ኤሮፓውያን ከጎረምርሙ ጀሚሮም ኣለዉ ቻይና ግን ኣብቲ ዓዶም መፅያውን ሪማርካብል ዝኾነ ወይ ከዓ ብሉፅ ዝኾነ ስራሕን ዓወታትን ተመዝግባላ ዲፕሎማስናታ ፅልዋናታ እናስፋፍሐ ይኸይድ ኣሎ ኣብ ኤሮፓ ድማ ዓብ ክብሪ ክወሃባ ርኢና ኣለና ኣብ ፈረንሳ እውን እንተኾነ ፈረንሳ ካብቲ ናይ ኤሮፓ ሕብረት ወፃኢ ኣብዚኣ ነይራ ሓንቲ ዘረባ ምናልባት And I think this reflects the importance we both attribute to EU-China relations. Once again, we had an open and honest exchange and discussion on points where we see eye to eye and on points where we have differences. And our topics range from geopolitical issues to climate change and, of course, our economic relations. Now, together with President Macron, the first topic where we exchange views... ሓደ ኣብ ትርክብ ኣብ መንጎ ፕሬዚደንት ናይ ፈረንሳን ናይ ቻይናን ዝነበረ እዚኣ ናይ ኤሮፓ ሕብረት ብምእታዋ እንታይ ክትገብር እያ መፅያ ዝብል ብዙሕ ዘረባ ኣብ ሶሻል ሚድያ ወፂኡ ነይሩ ምክንያቱ ፕሬዚደንት ሺ ንፕሬዚደንት ናይ ፈረንሳይ ክገይሽ መፅኡ ንኤሮፓ ሕብረት ኣይኮነን ክገይሽ መፅኡ ግን ኣገይን ሃገራት ኤሮፓ እዚኣ መፅያ ኮምፕሊትሊ ኣብ መንጎ ፕሬዚደንት ሽን ፕሬዚደንት ማክሮንን ፅቡቅ ምርድዳእ ከም ዘሎ እዩ ዝንገር ንሳ ግን ኮምፕሊትሊ ኣንፃሮም ብምኻድ ነቲ ኩሉ ርክብ ዝኾነ ይኹን ውፅኢት ክህልዎ ከም ዘይክእል ገይራ እያ ግን ኣብዚ ክርዳእና ዘሎ ፈረንሳ ካብ ቻይና ብዙሕ እያ ትደሊ ምክንያቱ ነዳድና እቲ ዋይናታ ወይኒ ናታ ኣብ ኔው ብቢልዮናት እዩ ዝሽየጥ ስለዚ ቻይና ብቐሊሉ ንፈረንሳ ክትሃስያ ትኽእል እያ that's why ማክሮን ፅቡቅ ገይሩ ዝፈልጥ ዕዳጋ ናይ ቻይና ብጣዕሚ ዘገድሶ እቲ ኩሉ ፋሽን ብራንድስ ናቶም ኣብ ቻይና ቢልዮናት እዩ ዝግሕጥ ዘሎ ስለዚ በንፃሩ ቻይና ኣብ ፈረንሳ ክሳዕ ክንዱ ኢንቨስትመንታት የብላን ወላ እኳ እንተለዋ ስለዚ ኣብቲ ቢዝነስ መን እዩ ዝያዳ ዝኸስብ ተባሂሉ ፈረንሳ እያ ትኸስበሉ ዘላ ስለዚ ኣብ ፈረንሳ ትሕት ኢላ ክትዛረብ ዘለዋ እምበር ጫውጫው ትብለሉ ምክንያት የብላ ምክንያቱ እቲ ዋይናታ ብቐሊሉ ናብ ሳውት ኣፍሪካ ወይ ናብ ካልእ ክትክዎ ስለዝኽእሉ ፕሬዚደንት ናይ ቻይና እታ ናይ ኤሮፓ ሕብረት ግን ዝኾነ ሃገር ስለዘይብላ ድሌታ ክትዛረብ ትኽእል እያ ናይቲ መጋበርያ ናይ ኣሜሪካ ኣጀንዳ እንድያ ትኸውን ዘላ ሳነ ባዕላ መፅያ ኦቨር ካፓሲቲ ዳትስ ዋይ የማነ ገብረ መስቀል እውን ሪኣክት ገይሩላ ነይሩ ነዛ ቪድዮ እዚኣ ክትሰዓር ከላ ኣብቲ ስኻ ትመርሓሉ ሩልስ ቤይዝድ ብሕግታት ዝኸይድ ንግዲ ክህሉ ኣለዎ ትብል ክትሰዓር ተጀሚርካ ግን ነቲ ሕጊ ዝበሃል ጠምዚዝካ ኦቨር ካፓሲቲ ዶ ኦቨር ካፓቢሊቲ ዶ እናበልካ ሸፈጥ ክትፈጥር ትፍትን ስለዚ ኤሮፓ ዝበሃል ከምታ ፕሬዚደንት ኢሳያስ ኣብ ካልእ ኢንተርቪው እውን ዝብላ ፌር ኮምፒቲሽን ዘይኮነ ኩሉ ግዜ ምስ ንዓታቶም ክከርብሕ ብዝኽእል መንገዲ ጥራዮም ነቲ ኮምፒቲሽን ክሰርዕዎ ዝፍትኑ ዝብል ኣዘራርባ ኣብ ሶሻል ሚድያ ብዓብዪ ኣዘራርባ was the geopolitical situation. We especially discussed Ukraine and the conflicts in the Middle East. We agree that Europe and China have a shared interest in peace and security. We count on China to use all its influence on Russia to end Russia's war of aggression against Ukraine. President Xi has played ሓደ ካብታ ኣጀንዳናታ ከምኡ ናይቲ ፕሬዚደንት ናይ ጀርመን ዝነበረ ኩላቶም እንታይ እዮም ዘልዩ ዘለው ቻይና ምስ ራሻ ዘለዋ ዝምድና ንኸተቋርፅ ሳያት ሕልምናቶም ቻይና ከዓ ብፍፁም ክትገብሮ ከም ዘይደሊ ብዛዕባ እሱ ክዛረብ ከም ዘይደሊ እዩ ተገሊፁ ዘሎ ባይ ዘ ወይ ሕጂ ምስ ተመልሰ ቭላድሚር ፑቲን ንቻይና ክመፅ እዩ እንታይ ዓይነት ኣቀባብላ ከም ዝግበረሉ ድማ ንርኢ played an important role in de-escalating Russia's irresponsible nuclear threats, and I'm confident that President Xi will continue to do so against the backdrop of the ongoing nuclear threats by Russia.
We've also discussed China's commitment not to provide any lethal equipment to Russia. More effort is needed to curtail delivery of dual-use goods to Russia that find their way. So بحفشة كم نريد دلنا زي ركبنا كل التهجرات كنسو مسياسة only negative تنا أمريكا منيسر قدرت وصينا أمريكا أب تشاينا خيدو زجبرة تمساسالي تعبيد زملو نتشاينا مخصاص تشاينا جن مسراشا أسواري هبتن بومبا هبتن ساتن بومبن تانكن فنجن زبوزلو هجرات يوم نتشاينا نورمال نقدنا إلكترونيكس أي تكنولوجي سلز جبرت نتشاينا خوننا عفرت بعلي لس كفتايلا نيوكرين أسواراتنا كابكا هيبكا تانكتاتكا تماريو خاب موسكو نازورة خلو نتشاينا جن زخونة تانكي وين زخونة يخون ميسايل نتشاينا أبراشا زي أتوكنسو التنقدي مسراشا تقبروا زلهم قرفوا مهنياتو نحنا أجدنا يوم أسوار هبنا كن سعر سلزي كالنا حجي سخاتكم دما تنقدي تقلال لعصوهم من الباشو عدل غيرنا تسعرنا يوم راشا يمزول زلو تشاينا دما لو من خما غيركم راشا خسعر تحجزكم سبحانه وتأكيبكم ناباي كما لكم كنتم سمعانكم كما يريد أفعانيات ولهم زلا كما خطب لهم كم تغلا يردو من دي ولا I don't know but anyway نغطي لسكابت next Is everything so damn expensive? 4 years ago, my rent was $1,200 a month at a luxury apartment complex. It is now $2,100, not even including utilities. زي عينة تزراربا من نبابرو أب ملو عالم بفلا على أمريكا نبحكي نبزح سب هاري مزولو مخانو مجنزا بيدلي اتمنى نبابرو أزيو نقد ميت كيدو سلزولو بزح تنكا غزو ليو أتي أكايداها أوت أزاها من نبابروها تشيك مكبارك ليو بزح سب كمز فيديو بفلا كاب أمريكا بنت أرتروت نابخيا فيديوز قبرا نامارو سدرا نامارو فيديوز قبرو بزح زير يلو أب كل عالم اندي زولو ولا بأوروبا ونالو انديزي أب أمريكا جن exceptionally اندي أب أمريكا زولهم please feedback أبوني because I بزح فيديوهات كم زيد متعني أبتي تحالف كل السوشيال ميديا نا إيكونومي صفت غير لهم زلو تنكد غير لهم زلو سبات كزاربو خلو كم زي بزح فيديوهات دي متعني ساعة كندو أبتانا إيكونومي زنبوبو زلو من نابر عزي كبير خم زلو يزنقر عزي كبير خم زلو تي بايدن إنفليشن أو ديلي بلا بلا زبلا حسوت مخانو تمن نابرو عزي كبير خم زلو إيه زنبوب زلو أبت بوتات تنبرو زلوهم نعطكم فيدباك أبتاع تسكبدفو The grocery store yesterday, right? And got 3 bags of chips, some ground turkey, and some vegetables. And it was $67! What? My car insurance from 4 years ago until now, with no tickets, no wrecks, no nothing on my driver's record, has gone from $130 to $240 per month! 3 years ago, my electric bill was averaging $45. Now it's averaging $125. You go and get a tank of the United States leave the United States for at least 1 or 2 years. That is the best advice I could give any young person. Because when you go, you will see a whole new world. You'll learn another language. You will find out that there's so much of the shit that goes on in this country is just fake. You will انتهي زبل زلو أمريكاوي تخيل كان أمريكا نحن عمد نقلت عمد كليف كأب كهلا بوتا خيط كرأيه هيوت أب كله هيوت أو يحيش مغنياته أمريكا نبحكي تسعنو زلوه بزح فيك هيوت زلوه مقبناتهم فيك من عبرناتهم دما زتجانني ولا ورقة جنزب 3 شهور 4 شهور تديلك أمريكا تمنى عبرو مسوز خيدا يكون إنشورانس بعلقة everything كاب جباها سلزغونة السيستم نيتهجر بيجك كانوا كوربوريشن زربهم برنقل لسبات زربها يكونن من البات كم مؤامرات زلهم وحداتهم كونوا زغلتهم من سياد حضار زي بلهم كله زي بلهم يوم كونوا زغلوا بحفشاجن أمريكا زلغا بحجي زجاجة دوم كم زخل مجنزابي اللي مغنياته دي دولاريزيشنز بحال نهاري زخي زلوا دولار نعلم كرنسي قينو أمريكا حمد لله تبرينت ناقبرت اللاجس يعني را حجكم كم كونا يكونن تقطبان العالم يغير له عبيت بانكتات بعل جي بي مورغان تشيز جولدمان ساكس ولا بلاك روك كلاتهم متن قطاتات يبلو دولار تي ريزيرف كارنسي ناتو معلتاوي እናወደ ላይ ዝኸይዘሎ ዓለምና ካብ ወጻኢ ትኸይዳላ ብፍላይ ቻይናን ራሽያን ዝኸዶ ዘሎ መንገዲ ብመንገዲ ብሪክስ ገይረን ዝገብርኦ ዘለዋ ቻይና ንበይና ጥራይሲ ሓንቲ ዓባይ ፅፍዒት እያ ምክንያቱ ልዕሊ 120-130 ሃገራት ምስ ቻይና እየን ዝነግዳ ዓብ ንግዲ ድማ ስለዚ ኣብቲ ንግድቲ ዶላር ኣይንጥቀምን ኢና እንድሕር ኢለን እዞም ኩለን ሃገራት ኣውቶማቲካሊ ናይ ኣሜሪካ ዶላር ጥቕምናቱ ዘጠጥ ክብል እዩ ንመርአት
ድሮ ምስ ራሻ ሙሉእ ብምሉእ ካብ ዶላር ወፃኢ ክገብራ ጀሚረን ኣለዋ ምስ ካልኦት ናሽቶ ሃገራት ቬኔዙዌላ ከምኡ ካልኦት ሃገራት ካብ መዓልቲ ናብ መዓልቲ ናብኡ ይኸዳ ኣለዋ እዚ ድማ ነቲ ናይ ዶላር ሃይፐር ኢንፍሌሽን ክፈጥረሉ ከም ዝኽእል እዩ ዝንገር እዚ ዓብ ምስትውዓልን ዓብ ጥንቃቐን ዘድልዮ ኣርእስቲ እዩ ምክንያቱ ኣብ ሓንቲ መዓልቲ ካብ ድቃስ ምስ ተንሳእካ ይኮነ ዶላር በቅ ኢሉ ክወድቕ ተዳ ቀስ ኢሉ እናወደቐ ክኸይድ ኣብዚ እዋን እዚ ዲፕ ባንኪንግ ክራይሲስ ከም ዘሎ ካልእ ቪድዮ ገይረልኩም ኣለኹ ተናሽቲ ባንክታት እቲ ዴት ናተን እቲ ዕዳናተን ክቋፅሮ ስለዘይከኣላ ኣብ ዓብ ሽግር እየን ዘለዋ ስለዚ ኣሜሪካ ኢኮኖሚክ ፕሮብለም ናይ ኣሜሪካ ክብእስ ምዃኑ እዩ ዝንገር ዘሎ ዝኽብል ከለኹ አንትርፕረነርስ ወይ ከዓ ፅቡቅ ስኪል ዘለዎም ኣብ ኣሜሪካ ፅቡቅ ደመስኮቱ እዮም ምክንያቱ ኣብ ኣሜሪካ ጋፕ ዓብዩ ፅቡቅ ክእለት ዘለዎ ኣብቲ ገለ መለ ዘሎ መዓታታዊ ክገብር ይኽእል እዩ ኣቨሬጅ ሰራሕተኛ እንድሕር ኮንካ ኣብቲ ኖርማል ሰራሕተኛ እንድሕር ኮንካ ግን ናይ ብሓቂ ከቢድ ብድሆ ከጋጥመካ ከም ዝኽእል ድሮ እቲ መናብሮ ከምዚ ኣንተ በክንሪኦ ፀናሕና እዩ ካብኡ ንላዕሊ ግን ሓንቲ ኣገዳሲት ምክሪ እውን የድሊ እስከ ንእሽተይ ንስማዕ እሞ Cure yourself from toxic people, toxic food. I guarantee you after a month, you won't even think about this place. And if you decide to come back, you will dominate, just like the immigrants do that come over here. Because all the opportunities that were in front of you, that you ግን ከኣነይ ሃፍታማት ክዳን ትለብስ እንተኮይንካ ክትህፍትም ኢልካ ኣይትሕሰብ ምክንያቱ እቲ ክህፍትመካ ዝተላእኸ መልኣኽ እውን ኣከዳድናኻ ሪኡ ጌጋ ኣድራሻ ዝተዋህበ መሲልዎ ገዲፍካ እዩ ዝምለስ እዚኣ ሓፍትና ድማ ኩሉ ግዜ ለባ ምኽሪ ዘለዋ እንታይ ትብል ዘላ ኣብ ከምዚ ዓይነት መናብሮ ከለካ ድማ ሃብታም ክትመስል ኢልካ ኣዝዩ ንሂሩ ዘሎ ክቡር ነገራት ገዚኻ ሂወት ካብ ሽግር ኣይትእቱ ምክንያቱ ሽግር ክመፅእ ስለ ዝኽእል ካብ ብሕጂ ተጠንቂቕካ ምፅናሕ ኣገዳሲ እዩ እናበልኩ ናይ ሎሚ ቪድዮ ኣብዚ ኹድየ ኣይሆብ መምሃሪ ክኾነና ፕሊስ ላይክ ግበሩ ሰፖርት ግበሩ ምሳይ ፅንሑ ነዛ ለበዋ ወይ ከዓ ነዛ ምኽሪ እዚኣ ድማ ክበኩም እየ ክትፈልጥዋ ኣብዚ እዋን እዚ ብዙሓት ባንክታት ኣብ ኣሜሪካ ኣብ ኤሮፓ ኣብ ካልእ ኩርናዕ ናይ ዓለም ይጥፍሹን ባንክራፕት ይኾኑን ኣለዉ ስለዚ ገንዘብና ኣብ ሓደ ባንክ ዘይኮነ ኣብ ዝተፈላለዩ ባንክታት ከነሰጋግሮ ይምህፅነኩም ካልኣይ ገንዘብካ ኣብ ባንክ ወላ ብዙሕ ግበሮ ዳእምበር ኣብኡ ኮፍ ብምባል ጥቕሚ የብሉን ስለዚ ኣብ ዝተፈላለዩ ኣሰት ክላስስ ኣብ ብርክታት ኣብ ክሪፕቶ ኣብ ካልኦት ዓይነት ከም በዓል ወርቂ እውን ኢንቨስት ክንገብሮ ክንክእል ኣለና ዳይቨርሲፊኬሽን ስለ ዘድልየና ሳልሳይ ድማ ቴክኖሎጂ እናተቐየረ ክኸይድ ከሎ ንሕና ማዕርዩ ክንስጉም ክንመሃርን ክንፈልጦን ክንብገስ ኣለና ብዙሕ ዕድላት ድማ ክኸፈቱ እዮም ንጠቀመሎም ንዑ ክሕግዝ ዝኽእል ኮርሳት ኣለና ፕሊስ ተጠቐምሉ ውፅኢት ከምፃልኩም ድማ እዩ Thank you very much.